أسر كحس تاريخ زحالفو أسر كنقدف فلتت نزسعبو حلفنا يخبرت سنة حابن نقحتي يقبطو سواي زدحن بويا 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 نود الدر بويا مصر فلتت تاريخ زشيشايا سلام زخبركم تخاتلتي وددر تاريخاو فلتات بويا بزحالف فنواتاتنا نبزو باقاش باركا بمخات بمسرحتنياتات منسيات استخايته وددر قريبنا لكم نيرنا حجو خاء نبزو بادو باقنعنا لنا بكتما من دفر استخايته وددر ينحيدنا لكم قريبنا دلنا سلام مكتتال حجم بار توادادرتي نام مدرخ ديوبيهم زود الدرزي بمدرخاتن بإبرتاتن تفلاليو قدامي تجوجله قدامي تواداري موسى برها كامنو زوبا مع عين خوني كلاي تواداري صنعات ولد اب كامنو زوبا دق امحره ثالثاي تواداري صقاي ولد جبريل كامنو زوبا صنعفه مورالنا هابوم قدامي تواداري موسى برها كامنو زوبا مع عين خوني قاعد حن مصحف موسى صنعك تدالي هادها هو تدالي اللون اوكي حراي قدامي تحتوني جمرا لنا استوعلك تحتو تغنزب بها ኤርትራ ሓንቲ ካፕተን እምነት ክርስትና ኣቐዲሙ ዘስፋሕፋሓለን ቦታታት እያ ከም መርኣያ ናይዚ ኸኣ ኣብ ሃገርና ብርክት ዝበለ ጥንታዊ ሃይማኖታት ቦታታት ኣሎ ኣብ ዞባ ሰሜናዊ ቀይ ባሕሪ ዝርከብ ዓብ ጥንታዊ ገዳም መን ይበሃል ኣበየናይ ንኡ ዞባ ኸ ይርከብ ገዳም ደብረ ቢዘን ይበሃል ኣብ ንኡ ዞባ ጊንዳ ይርከብ ሙሉእ መልሲ ሞራልና ሃቦ ገዳም ደብረ ቢዘን ኣብ ንኡ ዞባ ጊንዳ ድማ ይርከብ ንእግሪ መገደይ ክሕብሮ ዝደሊ ተዓዘብቲ ዝኾነ ድምፂ ኣይፍቀድኒዩ ተሳተፍቲ ናይዚ ውድድር ዘለኹም ምክንያቱ ንተወዳደርቲና ክንሃስዮም ማለት እዩ ሓራይ ናብ ካልኣይ ተወዳዳራይ ክንከይድ ኢና ፅንዓት ወልደ ኣብ ካብ ንኡ ዞባ ደቀ ኣምሓረ ኣስተውዕል ፅንዓት ኣብ ሃገርና ብውድድር ሽንግርዋ ኣካዳሚ ዝፍለጥ ናይ ደርፊ ትልሂት ከምኡውን ምልከት መሳርሕ ሙዚቃ ዘጠቃልል ስነ ጥበባዊ ውድድር ካብ ዝጅምር ዓመታት ገይሩሎ ሽንግርዋ ዝብል ቃል ካበየናይ ቋንቋ ሃገርና እዩ ትርጉሙ ኸ እንታይ እዩ ካብ ብሔረ ብሌን እዩ ኮኾብ ማለት እዩ ሙሉእ መልሲ ሞራልና ሃቦ ናብ ሳልሳይ ተወዳዳሪ ጸጋይ ወልደ ገብርኤል ካብ ንኡ ዞባ ሰንዓፈ ጸጋይ ተዳሊኻ ኣለኻ ደቂ ኣንስትዮ ኤርትራ ኣብ ሓርነታዊ ቃልሲ ኣብ ምዕቃብ ናጽነትን ኣብ ህንጸት ሃገርን ልሉይ ተሳትፎ ኣለወን ማዕርነት ብግብራዊ ተሳታፍነት ኣብ ስራሕ ንምርግጋጽ ኣብ ኩሉ ስራሓት ነጢፈን ይነጥፋ ኣለዋን ኣብቲ ብደቂ ተባዕትዮ ዝዕብለል ናይ አቪዬሽን ስራሕ ናይ መጀመርታ ፓይሎት ወይ አብራሪት ነፋሪት ዝኾነት ኤርትራዊት መን ትበሃል ኣይፈልጣን ኣይመለሰን ዘሎ ሓራይ እምበር ናብ ካልኣይ ሕቶታትና ክንሰግር ኢና ሙሴ በርሀ ካብ ንኡ ዞባ ማይ ዓይኒ ተዳሊኻ ኣለኻ ዶ ሓራይ ኣጆኻ ሙሴ ኤርትራ ሃገርና ኣብ በበይኑ እዋን ብሓሙሽተ ባዕዳውያን ገዛእቲ ከም ዝተወረትን ዝተገዝአትን ይፍለጥ ኢጣልያውያን ንባፅዕ ኣብ 1885 ክሕዝዋ እንከለዉ ቅድሚኦም ባፅዕን ገማግም ቀይ ባሕሪ ኤርትራ ኣብ ትሕቲ መን ይመሓደር ነይሩ ኣብ ትሕቲ ናይብ ዝበሃሉ ወከልቲ ብቱርካውያን ዝተወከሉ ይመሓደር ነይሩ ጌጋ መልሲ ኣብ ትሕቲ ግብፃውያን ናብ ካልኣይ ተወዳዳራይ ጥንዓት ወልደ ኣብ ካብ ንኡ ዞባ ደቀ ኣምሓረ ሕብረተሰብ ኤርትራ ቅድሚ ኢጣልያዊ መግዛእቲ ሓድሕድ ምፍላጥን ምርዳእን ከም ዝነበሮ በቲ ኣብ እዋን ሽግር ዝገብሮ ዝነበረ ምድግጋፍ ክንርዳእ ንኽእል ቅድሚ ምምፃእ ኢጣልያውያን እቶም ኣብ ከበሳታት ኤርትራ አንጻር ዕብለላ መሳፍንቲ ትግራይ
ኣብያ ዘለዓሉ ሹማምንቲ መረብ ምላሽ ብፍላይ ኣብ ከበሳታት ናይ ሕጂ ኤርትራ ዝነብሩ ኣበይ ይዕቆቡ ነይሮም? ኣብ ማእከልቲ ሕብረተሰብ ጌጋ መልሲ እታ ቅንዕቲ መልሲ ኣብ ምድሪ ሓባብ ሓራይ ሳልሳይ ተወዳዳሪ ጸጋይ ወልደ ገብርኤል ካብ ንኡስ ዞባ ሰንዓፈ እቶም ኣንጻር ወራራት መሳፍንቲ ትግራይ ብድሆ ኣልዒሎም ዝነበሩ ኤርትራውያን ኢጣልያውያን እግሮም ኣባጥዕ ምሰንበሩ ምስኣቶም ክተሓባበሩ ተራእዮም ከም መርኣያ ናይዚ ንማህዳውያንን ኣሉላን ክትጻረር ድሕሪ ምጽናሕ ኣብ ጥቅምቲ 1885 ናብ ምጽዋዕ ብምኻድ ንምድሪ ሓባብ ናብ ዕቁባ ጣልያን ዘእቱ ሰነድ ዝተፈራረመ መራሒ ሓባብ መን ይበሃል? ከንቲባ ሓመድ ድያኑ ክልተ ነጥቢ ሂቦም ካለው ሞራል ናሃቦ እታ ምልእቲ መልሲ ድማ ከንቲባይ ሓመድ ሓሰን ይበሃል። ሓራይ ናብ ሳልሳይ ሕቶታት ንቕፅል ኣለና። ሙሴ በርሀ ካብ ንኡስ ዞባ ማይ ዓይኒ ኣስተውዕል ሙሴ እንግሊዛውያን መቃቂልካ ወይ ከፋፊልካ ግዛእ ዝብል መግዛእታዊ ፖሊሲኦም ኣብ ኤርትራ ንምትግባር ኣበርቲዖም ከም ዝሰርሑ ይፍለጥ። ኣብ ርእሲ እቲ ኤርትራ ናብ ክልተ ናይ ምምቃል ሓሳቦም ነቶም ኣብቲ ግዜ እቲ ሃገር ኣልቦ ዝነበሩ ኣይሁዳውያን ኣብ ኤርትራ ናይ ምጥያስ ሓሳቡን ኣበጊሶም ነይሮም። እቲ ንኣይሁዳውያን ክኸውን ዝኣመሞ ቦታ ናይ ኤርትራ ካበይ ናበይ ይዝርጋሕ? ኣብ ከበሳዊ ክፋል ኮይኑ ኣብ ዝብልምዲ ሰራያ ተባሂሉ ዝፅዋዕ ዝነበረ ቦታ ጌጋ መልሲ ታቕንዕቲ መልሲ ካብ ከረን ንሰሜን ኣብ ዘሎ ቦታታት ከም ሓሳብ ሎንግሪክ ኣይሁዳውያን ኣብ ውሽጢ መንግስቲ ናቶም መንግስቲ ንምዃም ይኽእሉ እዮም ዝብል ነበረ። ከበሳ ትሑዚ ባርካኻ ንኤውሮፓውያን ጽቡቕ ኣይኮነን ብምባል ከዓ ንሰሜናዊ ከበሳ ኤርትራ ማለት ሳሕል መረጹሎም። ናብ ካልኣይ ተወዳዳራይ ጽንዓት ወልደኣብ ካብ ንኡስ ዞባ ደቀ ምሓረ ኣስተውዕል ጽንዓት ኣብ ራብዓይ መጋባእያ ባይቶ ሕቡራት ሃገራት ነቲ ንኤርትራ ኣመልኪቱ ዝካየድ ዝነበረ ዝንቡዕን ሸፋጥን ሓሳባት ድሕሪ ምስባዕ ናይዘን ክልተ ሃገራት ምጽምባርስ ንናጽነት ኢትዮጵያ ኸ ኣብ መዋጥር ኣየእትወንዶ ዝብል ሕቶ የለዓዕል። ካብዚ ኣገላልጻኹም መቸም ኤርትራ ተስፋ ዘይብላ ዑና እያ ንኢትዮጵያ ከምዚኣ ትመስል ከባድ ጽዕነት ተሰከሚ ምባልከ ዘይፍትሓውዶ ኣይከውንን ኢሉ ተቃውምኡ ብሕጫጨ ዝገለጸ ልኡኽ ናይ ነይቲ ሃገር መንከ ይበሃል? ንኣሜሪካ እዩ ፕሬዚደንት ነበረ። ጌጋ መልሲ ትቁኑዕ መልሲ ልኡኽ ፓኪስታን ዛፍሩላህ ካሃን እያታ መልሲ። ሓራይ ሳልሳይ ተወዳዳሪ ጸጋይ ወልደ ገብርኤል ካብ ንኡስ ዞባ ሰንዓፈ ውሳነ ፌደሬሽን ሕቡራት ሃገራት ኤርትራ ምስ ኢትዮጵያ ንሕጋዊ መሰር ርእሰ ውሳነ ህዝቢ ኤርትራ ጓዕፂፁ ንረብሓ ኣሜሪካ ኣብዚ ዞባ ናብ ኢትዮጵያን ንኸገልግል ተሓሊኑ ዝሓለፈ ዘይፍትሓዊ ውሳነ እዩ ነይሩ። እዚ ኮይኑ ኸብቅዕ እቲ ንኤርትራ ምስ ኢትዮጵያ ብስም ፌደሬሽን ዝቆረነ ብብይን 390 AV ዝፍለጥ ውሳነ ንኽሓልፍ ኣብ ግምት ኣትዮም ዝበሃሉ 3 ነጥብታት ጥቀስ። ቀዳማይ ነዘብ ዝዝናሃለ ክሓልፍ ከሎ እቲ ውሳነ እዚ ክውሰን ከሎ ቀዳማይ ዝነበረ ኣሜሪካ ንናታ ረብሓታት ክትብል ናብ ኢትዮጵያ ከም ዝዘዙ ጌራትዎ ማለት እዩ። ተቀዳማይ ናቲ ኣሜሪካ ንረብሓታታ ንምሕላው ትቃለስ ነይራ። መበል ካልኣይ ናይ ትግራይ ዝነበረ መራሒ ሃይለ ስላሴ ፍትውሽዑ ዝነበረ ግዜ ህዝቢ ኤርትራ ብሕንፍሽፍሽ ክነብር ከዘይኽእል ኢሉ ናፍቲ ንጉሳዊ መሰረት ንኽፅምብሮ ሓሊኑ። መበል ሳልሳይ ድማ እቲ ናይ ኢትዮጵያ ዝነበረ ንጉሳዊ ስርዓት ኤርትራ ናታ ጊዜ ኣንቢላላ
ديانو جيجا ملسي اتقنع ملسي قداماي دليتن دحنتن تقماتو إيرترا كالاي ربحا سلامن تقتان مبرا أفريقيا سالساي دما مسلاتن طلباتن إيتوبيا حقاو قبو إيتوبيا نعف دقة بحري زبلاين نيران حراين بار كبرات تعذبتي حجي نابتناي موداتا حتو نسقرا لنا مالتي رابعي حتو موسى برها كابنو زوبا ماي عيني اب اوان حرنتا وقالسي اب دجن زكاير زنبره نطفتات ህዝባዊ ግንባር ንምዕዛብ ብዙሓት ወጻእተኛታት ጋዜጠኛታት ጸሓፍቲ ተመራመርቲ ናብ ሳሕል በጺሖም እዮም ህዝባዊ ግንባር ኣብ ደጀኑ ሳሕል ንዘካይዶ ዝነበረ ስራሓት ድሕሪ ምዕዛብ መጻኢ ኣፍሪቃ ኣብ በረኻታት ኤርትራ ሪኤዮ ብምባል ኣድናቆቱ ዝገለጸ ሰብ መኒው ስሙን ሃገሩን ጥቀስ ሃገሩ ታንዛንያ ሽሙኻ ዓብድራህማን ባቡ ሙሉ መልሲ ሞራልና ሃቦ ንሙሴ በርሀ حراي ناب كالاي توداداري صنعت ولداب كاب نوزوبا دق محره حزباو ግንባር حرነት ኤርትራ ንስርዓት ደርግ ሙሉ በሙሉ ንምዕላው ዘካየዶ ዝነበር ወተሃደራዊ ንጥፈታት ኣብ ኤርትራ ከይተሓጽረ ኣብ ውሽጢ ኢትዮጵያውን ምስ ዴሞክራሲያውያን ውድባት ናይቲ ሃገር ኮይኑ ዝተፈላለየ ወተሃደራዊ ግጥማት አካይዱ እዩ ካብቲ ህዝባዊ ግንባር ኣብ ውሽጢ ኢትዮጵያ ዘካየዶ ውግኣት ወይ ስርሒታት ኣርባዕተ ጥቀስ ሓደ እቲ ናይ ሽረ ስርሒት ማለት እዩ ናይ ሃሱሳ ስርሒት እውን ነይሩ ከምኡ ንኣዲስ ኣበባ ነቲ 4 ኪሎ ንምእታው ዝተገበረ ነይሩ حراين بار 4 تقسي تباهيلو كابزن 4 3 تقيسلو سلازي 3 نطب توهيب كالخا مورالنا هابو اتن ህዝባዊ ግንባር ተሳተፈለን ግጥማት ክተقسلكم ውግእ ሽረ ውግእ አላማጣ ቆቦ ወልዲያ ውግእ ደብረታቦር ውግእ አሶሳ ወፍሪ ቤሎሱማ ወልቄጡማ ወፍሪ ዋልሊን ምትሐዝ አዲስ አበባ ወዘተኔ حراي ናብ ሳልሳይን መወዳእታን ተወዳዳሪና ጸጋይ ወልደ ገብርኤል ካብ ንዞባ ሰንዓፈ አላህ ዶ ጸጋይ አጀዋ ተሓኤ ማለት ተጋድኖ ሓርነት ኤርትራ ኣብ 1960ታት ብዘበነ ክፍልታት ዝፍለጥ ወገናውን ሃይማኖታውን ምክፍፋል ዝወለደ አወዳድባ ብምትእታው ንተጋደልቲ ኣብ 5 ክፍልታት ከፋፊላቶም ነይራ እዚ አወዳድባ እዚ ካበየናይ ሰውራ ወይ ሃገር ዝተቀድሐ ነይሩ ካብ ሃገር አልጄሪያ ሙሉ መልሲ ሞራልና ሃቦ ካብ ሰውራ አልጄሪያ حراين بار قداماي ጉጅለ ኣብዚ ውድድሮም ፈጺሞም ኣለው ናብ ቦታኹም ክትምለሱ ትኽእሉ ኢኹም ብታቂዒት ነሰኒዮም شقر لرحم بالحوج اللابا حيوتبنا شقر لرحم بالحوج اللابا نتوم قبا وحقابا ولا ما نتوم نكبا حيوتبنا شقر لرحم بالحوج اللابا حيوتبنا شقر لرحم بالحوج اللابا نتوم قبا وحقابا ولا ما نتوم نكبا شيوخ ابن وكانا يدعاها بوسي اسرى واربع متتين دي على بسنتا لقالت من ديرتا من دم شباب راويتا اسرى واربع متتين دي على بسنتا لقالت من ديرتا من دم شباب راويتا
إسراء واربع مايو مرحبا فرحات نتكبت وانا حرب الحرابة إسراء واربع مايو مرحبا فرحات نتكبت وانا حرب الحرابة سرقي سرابوا منما لحلالا وحريكم زقايتو كل لا مدبيلا حتاج السلامتا ليس حنا ذلالا من بعدي تتكبر من الهبتا درارا مسل سنة تاقل كالي دوارا تندوك دلالتا سقولا لرايتا وتكبوت قاشوتاتا يوم بالفرحة ندوك دلالتا كبوت قاشوتاتا وسقولا لرايتا يوم بالفرحة تندوك دلالتا سقولا لرايتا وتكبوت قاشوتاتا يوم بالفرحة ندوك دلالتا كبوت قاشوتاتا وسقولا لرايتا سرقي سرابوا منما لحلالا وحريكم زقايتو كل لا مقبيلا حتاج السلامتا ليس حنا ذلالا من بعدي تتكبر من الهبتا درارا مسل سنة تاقل كالي قوارا يوم الفرحة تندوك دلالتا سقولا لرايتا وتكبوت قاشوتاتا يوم الفرحة ندوك دلالتا كبوت قاشوتاتا وسقولا لرايتا يوم الفرحة تندوك دلالتا سقولا لرايتا وتكبوت قاشوتاتا يوم الفرحة ندوك دلالتا كبوت قاشوتاتا وسقولا لرايتا ቀፂልና ድማ ካልአይቲ ጉጅለ ንመድረኽ ንኽትመፁ ክዕድመኩም እየ ቀዳማይ ተወዳዳራይ ማጆር ተክለ ሃይማኖት ካብ ዞባ መንደፈራ ካልአይ ተወዳዳራይ ሞጎስ አርአያ ካብ ዞባ ጾሮና ሳልሳይ ተወዳዳራይ ዳዊት ግርማይ ሓጎስ እንኳዕ ብደሓን መጻኹም ባር ሕቶታትና ክቕፅል እዩ ቀዳማይ ተሓታታይ ማጆር ተክለ ሃይማኖት ካብ ዞባ መንደፈራ ኣስተውዕል ማጆር ኣብ 1799 ተወሊዱ ኣብ ዝቐጸለ መበል 19 ክፍለ ዘመን ብስነ ጽሑፋዊ ብቕዓቱ ዓለማዊ ተፈላጥነት ዘጥረየን ንዝሰዓቡ ዓበይቲ ደረስቲ ሩስያ ዝጸለወ ኤርትራዊ ትውልዲ ዘለዎ ኣብ ኣስመራ ንዝኽሩ ሓወልቲ ዝተሃንጸሉ ውሪ ሩስያዊ ደራሲ ሙሉእ ስሙ መን ይበሃል ኣብ መበል ክንደይ ዓመቱ ኸ ሞይቱ أبراهام يزبال أبراهام أوكي هذا يحسكون ጌጋ መልሲ አሌክሳንደር ሰርጊዮቪች ፑሽኪን ኣብ መበል 38 ዓመቱ ድማ ዓሪፉ ፑሽኪን ኣብ ኣስመራ ኣላምሽ ካልአይ ተወዳዳራይ ሞጎስ አርአያ ካብ ዞባ ዓረዛ ተዳሊኻ ዲኻ ሕራይ ሃገራዊ መዝሙር ኤርትራ ሙሉእ ብሙሉእ ዘምራ ኤርትራ
بعل دمان دلكس تدمسيسو مسواتا بحارنا تدبيسو إرترا بعل دمان دلكس تدمسيسو مسواتا بحارنا تدبيسو موائل نخيسم علماء تمرتي نعاد كوينو سما إرترا زحابا وسعات أمسكرا حكي كنت عواد إرترا أب عالم جبيتا توكبو خبرا ناس النزل تقولو عليح نهنصان اللي معد كنسرح سلطاني كان البسا قرما أترد لنا كم جاخن سلما إرترا أب عالم جبيتا توكبو خبرا ملو ملسي نتعالو حراي نابسال سايتو ودا دارينا هنكتسلينا داويت ግርማይ ካብኑ ዞባ ጾሮና አራይ ዳዊት ዓመታዊ በሽሓት አመንቲ ዝንገዱ መንፈሳውያን ቦታታት ኣብ ዝተፈላለየ ከባቢታት ሃገርና ኣለው ኣብ ዞባ አንሰባ ዝርከብ ብብዝሒ ነገቱ ኣብ ቅድሚት ካብ ዝስርዑ ገዳማት ሃገርና ዝኾነ ገዳም መን ይበሃል ኣበየናይ ንኡስ ዞባኸ ይርከብ ገዳም ደብረ ሲና ንኡስ ዞባ ከረ ديانو خلت نتبه بمخلو فرق رغيب كالخا هو ابنو الزوبا إلى برعدها تركب قدام دبرسينا حراين بار نابكالاي حتوتات نسجر لنا توارا داراي ماجور تخلا هايمانوت كابنو الزوبا من دفرا أجوها ماجور إيطالياوي مجزاتي بدك أبات إيرترا ترير تقاومو مسقاتمو أبلع لإيرتراويان متصوي زي بلو قفعي ما أسرتن كتلتن فتيميو أنصار إيطالياوي مجزاتي إمبيتان تقاومون بملع عالم أبنا خورات أسيرهم زنبور حربينياتات إيرتراويان نتي بيت ما أسرت سيرهم زوات أولو مع سنيرو حلت ورحي عمت تغس 17 حدار 17 حدار شحن شو منتم إتن 9 3 سنة بهبا مخالو مورالنا هابو تغنعت ملسي 10 لكاتيت شحن شمونتميتن 9 كلاي تورداري موغوس أرعي خبنو زبا عرزا أجوها موغوس أو كلاي كوينات عالم نوتسيت نايت كوينات عملا مبر أفريقيا زوسنة زعبي وقع بإيرترا تخايدو نيرو اتي بسعرة إيطالياوي زتزازمة أمونغو إنجليزن إيطاليان زتخايدة وساني قتم أبي تخايدو بوتان كتمان تغس أب كتما كرن بوتا خاتم كل حس ملي ملسي حراي سالساي توارا داراي داويت ግርማይ ካብኑ ዞባ ጾሮና ኤውሮፓዊ መግዛቲ ኣብ ልዕልቲ ዝተቋጻጸሮ ሕብረተሰብ ሓድሽ ማሕበራዊ ቁጠባዊ ባህላዊ ፖለቲካውን ምምሕዳራውን ስርዓት ተኺልዩ መግዛቲ ኢጣልያ ኣብ ኤርትራ ዘተኣታተወ ሓድሽ ቁጠባዊ ስርዓት እንታይ ይበሃል رئيس مالነት ሙሉ መልሲ رئيس مالاوي قطباوي سرعات ماجور تخل هايمانوت كامنو زوبا مندفرا نتي ام مجمار فيدريشن إثيوبيا اب إيرترا زفترتو ግብረ ሽበራዊ ሃዋሁ አመልኪቱ ንደቂ ኤርትራ በብሓደ ጸጸዊዑ ብቁልጡፍ ከስምዖም ከም ዘይክእል ብዓቢ ጓሂ የፍልጥ ኣለኹ በቲ ደም ናይቶም ብዓመፀኛታት እተቐትሉ ሰባት ዝሰተየ መንገዲ ምምልላስ ቁኑዕ ኮይኑ ኣይስማዓንን أنا بسبرة تسني كاب عدنا بعدي كزور أتو مساي نمرخاب زموتو سبات جنا أمن قدي عدبيهم بزتنحو عمت أنياتات أب حدقا خواتكو حلناي زفقدو أيكونن زبالة وتعتنيا منيو أنزو ما تنزو ملو ملسي كوميشنر حبرات هاجرات أبي إرتراز نبرة أنزو ما تنزوي كلاي تواداري موغوسار ايا كامنو زوبا عرزا سرعت هايلا سلاسة نتا اب إيرترا زنبرة حسابات كان اي مقلات مسل نمعفان ندهاي إيرترا السباها لهبوب غازيتا اب شحن 954 كم زعات او يذكر مسمعت او نايز غازيتا زي دمتن تطابقتن زسانو وغنات من نيروم إيرتراويان وغنات اتقونع ملسي كلاتهم ناينات انت وغنات كم اون
بملو اتسرعات فدرشنن وشتاو ناصنت إيرتران نخيفرس زماغوتو زنبره وغن زماغوت زنبره وغن ياتقنعت ملسي حراي سالساي توادادراي داويت ግርማይ ካብ ኑዞባ ጾሮና ካብ እዋን ካልኣይ ኩናት ዓለም ጀሚሩ ክሳዕ 1970ታት ኣሜሪካ ብኤርትራ ማዓስከር ከም ዝነበራ ይፍለጥ እቲ ኣሜሪካ ከም ማዓስከር ትጥቀመሉ ዝነበረት ቦታ ኣበይ ነይሩ ንምንታይ መዓላኸ ትጥቀመሉ ነይራ ማዓስከር ቃኞ ኣፍ ደገ ባሕር ተጠቂማና ካልኦት ሃገራት መሰጋገር ሓንቲ ነጥብ ረኺብካ ኣለኻ ምክንያቱ ቃኘው ጥራይ ጠቂሱ ቲ ሙሉእ ቅኑዕ መልሲ ኣብ ኣስመራ ሬድዮ መሪናን ማዓስከር ቃኘውን ንምንታይ መዓላ ጥቀምሉ ነይሮም ከም ማእከል መራኸቢታትን ምልክትን እምበር ንባሕሪ ይኮነ ሓራይ እምበኣር ናብ ናይ መወዳእታ ሕቶታት በፂሕና ኣለና ማለት እዩ ቀዳማይ ተወዳዳሪ ማጆር ተክለ ሃይማኖት ካብ ኑዞባ መንደፈራ አቤት ኣስተውዕል ማጆር ኣጆኻ ህዝባዊ ግንባር ኣብ ካልኣዊ ግርጭት ንዘይ ምእታው ኣብ መስከረም 1985 ትም ዝበልና ትም ክንብል ስለ ዝመረፅና ጥራይ እዩ ዝብል ሓፂር መግለፂ ኣውፅኡ ነይሩ እዚ መግለፂ እዚ ንመን ዝተዋህበ መልሲ ነይሩ ንህወሓት ሙሉእ መልሲ ሓራይ ናብ ካልኣይ ተወዳዳራይ ሞጎስ ኣርኣያ ካብ ኑዞባ ዓረዛ ኣስተውዕል ሞጎስ ኣብ ጉንቦት 1991 ንወሳኒ ግደ ናይቶም ንወያነ ክሕግዙ ናብ ኢትዮጵያ ዝኸዱ መካናይዝድ ህዝባዊ ግንባር ንምግላጽ ኣብዚ ግንባር እዚ ኣብ ሰፊሕ ከባቢታት ተዘርጊሑ ዝነበረ 25000 ሰራዊት ንምድምሳስ ዝኸፈልናዮ ዋጋ ቀደም ሓንቲ ጎቦ ንምቁፅጻር ነኸፍሎ ዝነበርና እዩ ተራ መካናይዝድ ኣብ ኩናት ክሳዕ ክንደይ ዓቢ ምዃኑ ዘርኢ ድማ እዩ ስለዚ ኣበርክቶኹም ዓብይን ወሳንን ምንባሩ ክገልጸልኩም እደሊ ክብል ነተጋደልቲ ህዝባዊ ግንባር ዘመስገነ ካብ ላዕለዎት ኣዘዝቲ ወያነ ነበር መን እዩ መለስ ዜናዊ ጌጋ መልሲ ጻድቃን ገብረትንሳኤ ይበሃል ሓራይ ሳልሳይን ናይ መወዳእታን ተወዳዳሪ ዳዊት ግርማይ ካብ ኑዞባ ጾሮና ኣጆኻ ዳዊት ፌደሬሽን ኤርትራ ምስ ኢትዮጵያ ኣብ ሕዳር 1962 ብወግዒ ምስ ፈረሰ ደጃዝማች ምራጭ ጉድም ዝተባሃሉ ምስሌነ ሊባን ዝነበሩ ኣቦ ሎሚ መዓልቲ ኢትዮጵያ ጸሊም እምኒ ሩባ ውሒጣ ኢሎም ነይሮም እንታይ ማለቶም እዩ ፍልጣን ይደስ ሓራይ መለስካን ጸሊም እምኒ ሩባ ለማጽን በቀሊሉ ዘይስበርን ዘይ ጣሓንን እዩ ኢትዮጵያ ጥሒና ከተሕቆቆ ዘይትኽእል ከቢድ ሰኸም ኮሊሳ ንምባል ዝተባህለ ኣባህላይ ነይሩ ሓራይ እምበኣር ክቡራት ተዓዘብትናን ተሳተፍትን ናይ ዝውድድርን ቀዳማይ ጉጅለ ከምኡውን ካልኣይ ጉጅለ ኣብ ዝተወዲእሎ ተመሊስናኩም ኣለና ክቡራት ተኸታተልትና እዚ ክንከታተሎ ፀናሕና ውድድር ተዛዚሙሎ ኣብዚ ውድድር እዚ ክልተ ዓውታት ረኺብና ኣለና እዞም ዓውታት ከዓ ናብቲ ብዞባ ደረጃ ዝግበር ጎብለል ዞባ ደቡብ መንኮነ ውድድር ክሳተፉ እዮም ንሎሚ ኣብዚ ክንዛዝም ኢና ኣብዚ መፅእ ተመሳሳሊ ናይ መጻረይ ውድድር የራኽበና ሰላም ቅነ أسر كحس تاريخ زعلفو أسر كنقدف فلتات نزسعبو حلفنا يخبرت سرد حابن نقحتي يخبطو زواي زدحن بويا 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 نود الدر بويا مصف فلتات تاريخ زشيشايا هاي هاي يا بدعنا نعيه نقبل البويا حبيرنا نويه من ملسه من نقسه بويا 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 نا بويا بفلتك يا بويا بويا بويا